بسم آبن ولدن منفس قدسن حدا أملاخ أمين أمان بأمان فقرات حواتين حتين جابر آب أبونا جابر ولد تسفانا جابر منفس قدس قداسينا سلوزخونا نمسجنو قدمين باب كاب كلاي مصحف مقاباويان كم عرف شوعته كاب فقدي حاده حنت أدن شوعته دكان من تأمنتهم مسواتنت موتو بخالي جيزي حنت أيهوداوي تعدن شوعته دكان تأسيرهم قربو اتنقوس نتي بحق موسيس تخلكلا سقا حسما قبلعو بحالنجن بجغرافن الناقرفة كقددهم فتنة كاب كلاتهم بفلاي أبناي كبري زخري بقعات زلوو تدنقنقنا تأدئية موت شوعته دكا بحنت معالتي نارأيت بيت أبي إكزابيهير زلوات تسفان خلو بتبعات صورتو نسا بخبور منفس ملت نبرت نتي لو هات سبيتي بتبعات سباي وحيطة ندكا ننفس وكف بقانقوا هاقرا تمخروم نبرت أنا أما هسأن كمي إلي إلكم هيوتكم زرعكم أيفلتنيه أنا أما هسأني كمي إلكم هيوتكم زرعكم أيفلتنيه أنا هيوتن تنفاسن أيسخوع كلكمن نزي أبخاتكم زلو أكالات سبنتون أيسرع كلكمن سلازي تين عالم زفتره اتي نسب مجمر تاقرصي هيبوز فترن نغلو فترت زمهازن اجي نسخاتكم انت حقو هيوتكم انت مننكم نسو بمحرتو مليسو بهيوتن تنفاسن كهباكم ايو بلطم انت يقوسقا اتعدي مصاوتي تقبرو خمزلا تسمعو منتي زينتناي جنا بهيوت زلون اشتودا نتخابا بوتاتو زورسو حدق كمنو زكالو ገበሬ نزغاب غالات رايزي كونس هبتام كغبرو أبلع لخلو هابتو خشومو كاب عروخ نقوس كغبرو أبلع الهزبي كشومو خمزخوني مبسعى محالولو تمني سيقنا الرأي بولون نتا أديو تسويعو مسدم تسويعو دما بهيوت نمدحان كتمخرو معادا بزح مزدفا فآخا نوداخ تمخرو الرأي بولتو أبلع الودا دنينا خا نتيجة كان نقص إن الله قصت بقانقو هجرة ودي دنقص اللي تشعت ورحي أفكبدي كمز أركوخان 3 عامت كمزت بخوخان كسعز عد مزي بخلو زد لي كان نام جبكو كمزعب خوخان ذكر أتا ودي نسمعين نمدرن أبتاتهم نزلوا خلو كتمتن إجابير كاب إيمنت 5 فطرهم كتستوعلن نسوون بخمزي 5 فطرة كتجنزبن المنكا علخو نزي حراد سب أي تفرهايو كم أحواتك بقعتك الرقاقز فتيخا موت تقبل أنا دما معالتي تنسائي بمحرة أملاخ مسحواتك خم بحدش كقبلك أيه بولتو نسا زرب أخي وديت كلا اتودي انتايخم تصبي زلخم أنا نتزاز نقوساي قبولون إيه أنا نتمسين نبوتاتنا زهابو تزاز رأيه زئزز نسخاب لعلي هزبنا كلنا يتشكاني خفقات تفتصم اللوخا جنا خبتا أملاخا مزقبون عخا أمبيرو الكازولو موطعتي كتو أيكتمو اللقون إيخا كاب مزمور 17 صولت حدا قنع سب أوكزابهير نابترعاني أغلب فتح دما أوصالي نابتي قنع صولتي إذنخا ملس نسخا نتقنع زخونا نقر تفولتو إيخامو فتحي هابني نلبي تعذب كايو بليتي بصح كايو مرمير كانيس زلخفو أيرخب كمتي خالوت سبات زقبرو بأفي كفو أي زاربن إيه تزازكا فتصمكو كمقدتات عمستي تحلخو كل سعب مقدخا سقومكو كمقدخا دما أيقلسكون وأملاخ سلت من لسلي نابخا أصلا ألخو إذنخا نابايادنن نزرواي تنبولو نتوم كابتس أررتوم أبخا زعقوبو نسخا بحيلخا تناقفهم اتزدنق فقرخا أرئيهم كابتوم قداتي زدلي خفاات سبات كابتوم قتلوني زغبوني سلاتي كم مرعات عيني جيركا حلوني أبسل الأخنافكا حباني لبوم عبويو أفهم دمات عبيتي زارب إنه نواي قصومي مصوى اللو هجيس دارقا خفيفو مني إيوم نمدري خودقو نخاي تاناتهوني اللو وإግዚአብሔር ተለዓል ንጸላእተይ ግጠሞም እሞ ሰዓሮም
ወእግዚአብሔር ካብ ናይ ዘዓለም እዚኣ ሰባት ካብቶም ተስፎም ኣብዛ ህይወት እዚኣ ጥራይ ዝኾነ ኣድሕነኒ በቲ ንኣኦም ኢልካ ዝዓቆርካዮ ስቃይ ክፀዓዮም ኣነ ግና ጽድቂ ስለ ዝገበርኩ ክርኤካ እየ ምስ ነቃሕኩኻ ንስኻ ምሳይ ስለ ዝኾንካ ክሕጎስ እየ ናይ ሎም ወንጌል ካብ ወንጌል ሉቃስ ካብ ምዕራፍ 19 ካብ ፍቕዲ 11 ምስላ 10 ቅርሺ ወርቂ ዝተቐበሉ ንሳቶም እዚ ምስ ሰምዑ ኩሎም ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡኡ ከም እትገሃድ ይመስሎም ስለ ዝነበረ ወሲኹ ብምስላ ተዛረበ ስለዚ ከም ዝበለ ሓደ ክቡር ሰብ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ን10 ኣገልገልቱ ድማ ፀዊዑ ክሳዕ ዝመጽእ በዚ ንገዱ ኢሉ 10 ቅርሺ ወርቂ ሃቦም ደቂ ዓዱ ግና ጸልእዎ እሞ እዚ ክነግሰና እንደልን ኢና ኢሎም ደድሕሩ ሽማግለታት ለኣኹ መንግስቲ ተቐቢሉ ምስተመሰ ድማ ነቶም ወርቂ ዝሃቦም ኣገልገልቱ ክንደይ ዝኣክል ነጊዶም ከም ዝረብሑ ክፈልጥ ደልዩ ክጽውዕሉ ኣዘዘ ተቀዳማይ ጎይታይ እታ ቅርሺ ወርቅኻ 10 ካልእ ወለድ ረኺበላ እናበለ ቀረበ ንሱኻ እታ ሕያዋይ ኣገልጋሊ ጽቡቕ ገበርካ ብውሑድ እሙን ኮንካ ኢኻ እሞ ኣብ 10 ከተማ ሸመካ ኣለኹ በሎም እቲ ካልኣይ ድማ ጎይታይ እታ ቅርሺ ወርቅኻ ካልእ 5 ወለድ ረኺበላ እናበለ ቀረበ እዚ ድማ ንስኻ እውን ኣብ 5 ከተማ ሸመካ ኣለኹ በሎ ሓደ ካልእ ድማ ጎይታይ ዘይንበርካዮ ተልዕል ዘይዘራእካዮ ተዓጽድ ጨካን ሰብ ምዃንካ ስለ ዝፈለጥኩ ፈሪሄካ እዛ ቁራጽ ዓለባ ቆፂረ ዘጽናሕክዋ ቅርሺ ወርቅኻ እንሄልካ እናበለ ቀረበ ንሱ ድማ ኣታ እኩይ ኣገልጋሊ ከምቲ በኣፍካ ዝበልካዮ እፈርደካ ኣለኹ ኣነ ዘይንበርክዎ ዘልዕል ዘይዘራእክዎ ዝዓጽድ ሓያል ሰብ ምዃነ ፈሊጥካ ከሎኻስ ስለምንታይ ዳ ነቲ ወርቀይ ኣብ ባንኪ ዘይንበርካዮ ኣነ መጽኤ ምስ ወለዱ መወሰድክዎ ነይረ በሎ እቶም ኣብ ደው ኢሎም ዝነበሩ ሰባትካ እታ ቅርሺ ወርቂ ኣግድፍዎ እሞ ነቲ 10 ቅርሺ ወርቂ ዘለዎ ሃብዎ በሎም ንሳቶም ከዓ ጎይታይ እቲስ 10 ቅርሺ ወርቂ ኣለዎ በልዎ ንሱ ድማ ንዘለዎ ዘበለ ክህብዎ እዮም ነቲ ዘይብሉ ግና እታ ዘላተ እኳ ከግድፍዎ እዮም እብለኩም ኣለኹ ንሳቶም ኣብ ልዕሊኦም ክነግስ ዘይደልዩ ጸላእተይ ግና ኣነ ኣብ ልዕሊኦም ክነግስ ዘይደልዩ ጸላእተይ ግና ናብዚ ኣምጺእኩም ኢየሱስ እዚ ምስ ተዛረበ ናብ ኢየሩሳሌም ክድይብ ከቂድሞኦም ከደ እዚ ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ ናይ ሎም ወንጌል ንርኢ ኣለና እንታይ ተፍሪ እዩ ንዓይ ንዓኻ ንዓኺ እቲ ወንጌል ዝፅዋዓና ኮታ ብሕድሪ ዝተዋሃበና ኣሎ እቲ ምስላ ዝዛረቦ ዘሎ ሽዑን ሽዑ ዝኸውን መሰሎም ይብል ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡኡ እትገሃድ ይመስሎም ስለ ዝነበረ ወሲኹ ብምስላ ተዛረቦም ኮታ ዕዮ ናቶም ኣበርክቶ ከም ዘድሊ ኣብቲ ምምጻእ ናይ መንግስቲ ኣምላኽ ወይ ካብቲ ምስፋሕ ናይ መንግስቲ ኣምላኽ ናተይ ናትካ ናትኪ ብሩኽ ሓወይ ብሩኽቲ ሓፍተይ ስለዚ ነቲ ሓደ 10 ወርቂ ሃቦ ኩሎም ሃቦም ነቲ 10 ዝተዋሃበ ሓደ 10 ረቢሑ መፀ እቲ ቅርሺ ወርቅኻ 10 ካልእ ወሊዳ ረኺበላ በለ ቅርሺ ዝሃቦም ህራይ 10 ረኺበላ እምበኣርከስ እሙን ስለ ዝኾንካ ኣብ 10 ከተማታት ሸመካ ኣለኹ ይብሎ ነቲ ካልኣይ ድማ ጎይታይ እታ ወርቅኻ 5 ወለድ ረኺበላ ኣብ 5 ከተማታት እቲ ሓደ ካልእ ድማ መፂ ጎይታይ ዘይንበርካዮ ተልዕል ዘይዘራእካዮ ተዓጽድ ጨካን ሰብ ምዃንካ ስለ ዝፈለጥኩ ፈሪሄካስ እዛ ኣብ ቁራጽ ዓለባ ቆፂረ ዘጽናሕክዋ ቅርሺ ወርቅኻ እንሄልካ እናበለ ቀረበ ይብለና ፍቁራት ኣሕዋተይን ሓተይን ኮታ ወልሓንቲ ኣይፍረን ተተዋህበቶ ህያብ ፍቁራት ኣሕዋተይን ሓተይን እዚ ናተይ ናትካ ናትኪ ህይወት ካብ ማህፀን ክሳዕ መቃብር ህያብ ናይ ኣምላኽ ንዓይ ንዓኻ ንዓኺ እዩ ናትና ኣይኮነን ምንቲ እዚ ህይወት እዚ ከፍሪ 30 60 100 ስራሕ እምነት ተስፋ ፍቕሪ ከፍሪ ፍቕሪ ከዓ እታ ክልተ እግሪ ዘለዋ ፍቕሪ ግብረ ፍትሕን ግብረ ሰናይን ፍቁራት ኣሕዋተይን ሓተይን ሞዴል ዲላ ረጊፃ ደው ኢላ ክትከይድ ትኽእል ደው ክትብል ካብ ካለት ከዓ ክትስጉም ካብ ካለት ክትግስግስ
ክትግስግስ ካብ ከኣለት ክትጎይ ፍቁራት ኣሕዋተይን ሓተይን ብከምዚና ጨው ምድርን ብርሃን ዓለምን ክንከውን ንኽእል ስለዚ ከምቲ ሓደ ሃካይ ከይንኸውን እንደገና ከዓ ፈራህ ከይንኸውን ጎይታይ ዘየንበርካዮ ተልዕ ዘይዘራእካዮ ተዓጽድ ጨካን ሰብ ምዃንካ ስለ ዝፈለጥኩ እዩ ዝብል ዘሎ ፈሪሄካ ክብል ከሎ ንሰምዖ ኣማን ባማንትኒ ልብና ዝዓጽዎ ፍቁራት ኣሕዋተይን ሓተይን ፍርሕን ጽልእን እዩ ስለዚ ልብና ንኽፈት ኣብዛ ዓመተ ኢዮቤል እሞ ነቲ ክርስቶስ ተስፋና ዓመተ ኢዮቤል ተስፋ ነቲ ክርስቶስ ተስፋና ክንቅበሎ ፍቁራት ኣሕዋተይን ሓተይን ንዑ ተቐቢልና ከዓ ሂወትና ከም ብሓድሽ ምስኡ ክንጅመር ናይ ዝሓለፈ 25 ዓመት ከነመስግኖ ኢዮቤል ኣብ 25 ዓመት ዝግበር እዩ ንሞ ኣመስጊና ከዓ ነዚ መጽእ ዘሎ ከዓ ፍቁራት ኣሕዋተይን ሓተይን ብሓቂ ልባትና እንዳነደድና ብተመስገንን ከም ሞሳ ምስጋና ከዓ ኸነፍሪ ብምሕረቱ ኢና ዘሎና ባው ነብር ባው ንንቀሳቀስ ባው ህያዋን ንኸውን ፍቁራት ኣሕዋተይን ሓተይን ብምሕረቱ ከዓ ወትሩ ኣብ ሕቕፉ ኣሎና እግዚአብሔር ኣቦና ንትፈቃር ኣቦና ንኹላትና ስለዚ በዚ ምስጋና እዚ በዚ ምሕረት ናይ ኣምላኽ እዚ ናቱ ፍረ ሞሳ ምስጋና እንታይ ፍቕሪ መልሱ ብፍቕሪ እዩ ዝምለስ እዚ ሞሳ ምስጋና ንፍቕሪ ኣምላኽ ንዓይና ዓኻ ንዓኺ ንኩሉ ስነ ፍጥረት ብምሉኡ ንሕና ብተግባርናትና ጌርና ከዓ ሞሳ ምስጋና ንገብር ሞሳ ናይ ምስጋና ናይ ፍቕሪ ናይ ተፈቃር ኣምላኽ ፍቕሪ ስለ ዝኾነ እታ ፍትሒ ትገብር እምነት እታ ሰናይ ትገብር እምነት ግብረ ፍትሕን ግብረ ሰናይን ምእንቲ ክንገብር ሓቢርና ንጸሊ ኦጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ ግፍዒ ኣብ ዘለዎ ፍትሒ ማሰርቲ ኣብ ዘለዎ ፍትሓት በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ከም ንዘርእ ግበረና ኣሜን ስብሃት ናብን ወልድን መንፈስ ቅዱስን ይኹን ጥንት ከም ዝነበረ ሕጅን ወትሩን ንዘላለም ዓለምን ኣሜን